በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስ ኩላትኩም ይኹን። ስድራ እግዚአብሔር አምላክ ከመይ ውዒልኩም? አነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም አቦይ ከምቲ ኣነ ጽቡቕ ዝወዓልኩ ድማ ጽቡቕ ውዒልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን እዩ። አሜን። ስንክሳር ዘወርሃ ጥሪ ዕለት 20 ስንክሳር ዝሰምዕ ዘንብብ ፍቅር ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም የሉ ዝክረ ናይ ጻድቅ ንዓለም ይዝነብር ካብ ኩሉ ክፉኡ ዘበለ ክድሕኑ ንቅዱሳን ተማሕፀኑ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ወላዲተ አምላክ አደይ ልሳን አንደበት ኩነኒ። ዕለት 20 ጥሪ ቅዱስ አብረኮሮስ በዛ መዓልቲ እዚኣ ጎይታና ካብ ዝሓረዮምን ወንጌል ክሰብኩን ድውያን ክፍውሱን ካብ ዝለኣኾምን ካብ 72 ኣርድእቲ ሓደ ዝኾነ ቅዱስ አብረኮሮስ ሐዋርያ ዓረፈ። እዚ ቅዱስ ሐዋርያ ኣብ ጽርሐ ጽዮን ምስ ዝኸበሩ ሐዋርያት እንከሎ መጸናንዒ ዝኾነ ጸጋ መንፈስ ቅዱስ ተመልአ። ንዕኡ ድማ ሐዋርያት ሓርዮምዎ ንሳቶም መንፈስ ቅዱስ ዝሓደሮምን ብጥበብ ዝተመልኡን ከም ዝኾኑ መጽሓፍ ግብረ ሐዋርያት ምእንታኦም ምስክር ዝኾነ ካብቶም 7 ዲያቆናት ዝተቆጽረ ኮነ። ድሕሪ እዚ ድማ ቅዱስ አብረኮሮስ ንወንጌላዊ ቅዱስ ዮሐንስ ወዲ መዝሙሩ ኮነ። ምስኡ ድማ ናብ ብዙሓት ሃገራት ከደ። ኣብ ልዕሊ ሃገረ ቢታንያ ከተማ ኒቆምድያ ድማ በአብሮተ ኢድ ኤጲስቆጶስነት ሾሞ። ንሱ ድማ ኣብ ውሽጣ ሃይማኖት ናይ ክብሪ በዓል ቤት ጎይታናን ኣምላኽናን ኢየሱስ ክርስቶስ ሰበኸ። ካብ ዮናናውያን ድማ ንብዙሓት ናብ ዝቐንዐት ተዋህዶ ሃይማኖት መለሶም። ብስም ኣብን ወልድን መንፈስ ቅዱስን እውን ኣጥመቆም። ናይ ወንጌል ትእዛዝ ንክዕቅቡ ድማ መሃሮም ይቕሬታ ናይ ወንጌል ትእዛዝ ንክዕቅቡ ድማ መሃሮም እሞ ቤተ ክርስቲያን እውን ሰርሓሎም። ቀሻውሽትን ዲያቆናትን ድማ ሸሞሎም። ብድሕሪ እዚ ድማ ወንጌል ንምስባኽ ነታ ዓዲ ናብ ዝኸበብዋ ካልኦት ሃገራት ከደ። ኣብ ውሽጦም ድማ ቅዱስ ወንጌል ሰበኸ። ንብዙሓት ድማ ካብ ስሕተት መለሶም። ንኣይሁድ እውን ጥምቀት ክርስትና ኣጥመቆም። ነገር ግና ምእንቲ ስም ክርስቶስ ብዙሕ ሽግርን ስደትን በጽሖም። ተጋድልኡ ፈጺሙ ድማ ንጎይታና እውን ኣገልጊሉ ብሰናይ ሽምግልና ኣዕረፈ። ንእግዚአብሔር ኣምላኽና ምስጋና ይኹን። ንዓና እውን ብጸሎት እዚ ሐዋርያ አብረኮሮስ ይምሓረና። በረከት እውን ምሳና ተሃሉ ንዘላለም ዓለም አሜን። አርኬ ሰላም እብል ለአብረኮሮስ ስሃ ክቡረ ሰላም እብል አብረኮሮስ ክቡረ ዘአድማአ በኒቆምድያ ዘኤጲስቆጶስ መንበረ እንዘይሰእሞ አምላክ ለአፈ ዮሐንስ ምእረ ሰምአ ኮነ በሰማይ ከመ ውእቱ ነጸረ እስመ ውእቱ ረድእ ዘይተል መምህረ ይብል በረኸት ይሕደረና። ከምኡውን ቅዱስ አክሎግ ሰማዕት ከምኡውን በዛ መዓልቲ እዚኣ ካብ ሃገረ እልፈንት ዝኾነ ቅዱስ አክሎግ ብሰማዕትነት ዓረፈ። ነዚ ቅዱስ ድማ ስማ ብኡ ዲዮስቆሮስ ስማ ድኡ ድማ አፎምያ ይበሃሉ። እዚኣቶም ድማ ካብ ክቡራን ዘመድ እዮም። ብወርቅን ብብሩርን በዓል ሕምትን ኣባጊዕን ኣፍራስን ብኣግማልን ድማ ኣዝዮም ዝሃፍተሙ እዮም። እንተኾነ ውላድ የብሎምን፣ ውላድ ኣይነበሮምን። በዚ እውን ይሓዝኑን ይጭነቁን። ንእግዚአብሔር እውን ውላድ ንክህቦም ይልምንዎ ነበሩ። ልመናኦም ሰሚዑ እውን ነዚ ብሩኽ ወዲ ሃቦም። ስሙ እውን አክሎግ ኢሎም ሰመይዎ። አክሎግ ማለት ብእግዚአብሔር ጥዑም ክኸውን እዩ ማለት እዩ። 8 ዓመት ምስ ኮኖ ድማ ሕግ እግዚአብሔር ንኽምሃር ንመምህር ሃብዎ። ኩሉ ትምህርቲ ቤተ ክርስቲያን ተማሂሩ ድማ ተምሃረ። ኩሉ ግዜ እውን ናብ ቤተ ክርስቲያን ይኸይድ። ጸሎታትን ምስጋናታትን ድማ ይሰምዕ ነበረ። እዚ ዝገብር ድማ ናብ መምህር ቅድሚ ምኻዱ እዩ። ሓንቲ መዓልቲ ድማ ካብ መምህሩ ወፀሞ
ናብ ገዝኡ ንኸኸይድ ድማ ኣብ ዝፋን ፈረሱ ተቐመጠ። ክልተ ኣገልገልቲ ድማ ይኽተልዎ ነበሩ። ንብዙሓት ሰብኡትን ኣንሽትን ድማ ዋጭ ዋጭ እናበሉ ረኸቦም። ዘጋጠመ ነገር ንኽርኢ ናብኣቶም ቀረበ። ሓደ ህፃን ድማ ተመን ነኺስዎ ንሞት ተቐሪቡ ኣብ ማእከሎም ወዲቑ ረኸቦ። ቅዱስ ኣክሎግ ድማ ነቶም ዝኣምኑ እውን እዚ ተኣምራት እዚ ክስዕቦም እዩ፣ ብስመይ ኣጋንንቲ ከውፅኡ ብሓድሽ ልሳን ከዓ ክዛረቡ ኣትማን እውን ብኣእዳዎም ክሕዙ እዮም፣ ከቶ እውን ኣይክጎድኦምን ዝብል ቃል ቅዱስ ወንጌል ዘከረ። ኣብቲ ግዜ ኢድ እቲ ህፃን ሓዘ እሞ ኣብ ልዕሊኡ ድማ ብስም ኣብ ወወልድ ወመንፈስ ቅዱስን እናበለ ብምልክት መስቀል ኣብ ልዕሊኡ ኣማዕተበ። ኦ ህፃን ጎይታና ብንጹህን ጽድቅን ዝኾነ ቃሉ እንሆ ኣትማንን ጥንቅር ብዒታትን ኩሉ ሓይሊ ጸላእን ንኽትረግጹ ስልጣን ሃብክኹም፣ ምንም ድማ ዝጎድለኩም ነገር የለን ኢሉ እዩ እሞ ካብ ናይ ዝክፉእ ተመን መርዚ ንኽትሓዊ እነግረካ ኣለኹ እውን በሎ። ህዝቢ እውን ነዚ ተኣምር ምስ ረኣዩ ኣዝዮም ተደነቑ። ኣብ ልዕሊ ቅዱሳኑ ገባሬ መንከራት ንዝኾነ እግዚአብሔር ድማ ኣመስገንዎ። ናይዛ ተኣምር ወረኣ ድማ ኣብ ኩሉ ዓለም ተሰምዐ፣ ኣብ ኩሉ ዓዲ ተሰምዐ። ምስ መምህሩ 12 ዓመት ምስ ኮኖ ድማ 4 ወንጌላት፣ ግብሪ ሃዋርያት፣ 12 መልእኽትታት ጳውሎስ፣ 7 መልእኽትታት ሃዋርያት፣ ራእይ ዮሃንስ፣ 150 መዝሙረ ዳዊት፣ ናይ ነቢያትን ሰሎሞንን መሃሊን ኣጽንዐ። ኩሉ ግዜ እውን መዓልትን ለይትን የንብብ ነበረ። ሰንበት ወይ ከዓ እሁድ ድማ ኣብ ውሽጢ ቤተ ክርስቲያን እናገልገለ ይሓድር ነበረ። ኩሉ ግዜ እውን ይጸውምን ይጽልን ነበረ። ወለዱ ምስ ዓረፉ ድማ ሰባት ሰናይ ገድሉ ምስ ረኣዩ ንሱ በብኽልተ በብሰለስተ መዓልቲ በብሱባኤኡ ይጸውም። ካብ ፀጉሪ ዝተሰርሐ ወጮ ድማ ብውሽጢ ክዳውንቱ ይኽደን ስለ ዝነበረ ምእንታኦም ንኽጽሊ ንቅዱስ ቀሺ ገይሩ ንኽሸመሎም ንኤጲስቆጶስ ለመንዎ። ጸጋ እግዚአብሔር ድማ ቀሺ ኮይኑ ንኽሸወም ጸዋዓቶ። ኤጲስቆጶስ ድማ ብዘይፍቃዱ ወሲሉ ቅሽና ሸሞ። ኣብ ዝተሸመሉ ጊዜ ድማ ህዝቢ ንኣክሎግ ሽመት ክህነት ይግብኦ እናበለ ዝጭርሕ ድምፂ ሰምዑ። ኤጲስቆጶስን ህዝብን ድማ የመና ተደነቑ፣ ንእግዚአብሔር እውን ኣመስገንዎ። ብድሕሪዚ እዘን መዓልትታት ድማ ኣብ ኩላ ዓዲ ካብ ከሓዲ ዲዮቅልጥያኖስ ዓብይ ሽግርን ስደትን ኣብ ልዕሊ ህዝበ ክርስቲያን ኮነ። ኣብያተ ክርስቲያናት እውን ኣፍረሰ። ብዙሓት እውን ብሰማዕትነት ዓረፉ። እግዚአብሔር ድማ ንኣባ ኣክሎግ ሰማዕት ንኽኸውን ፀውዖ። ንሱ ድማ ናብ ሰማይ አንቃዕረረ። ኦ ንኩሉ ዓለም ዝሓስካ ጎይታይ ኣምላኸይን መድሓኒይን ኢየሱስ ክርስቶስ ሳልኻ ምሕረትካን ሰላምካን ኣብ ዓድኻ ኣብ ኩሉ መናኣ ኣብ ልዕሊ ዘሎ ህዝቢ ግበር፣ ንኽትባርኾምን ካብ ሰይጣናት ንኸተድሕኖምን ምእንቲ ቅዱስ ስምካ ተጋድሎይ ንኽፍጽም ንኸጽንዓኒ ድማ ሕያዋይ መልኣኽካ ንኽትልእኸለይ ሓይልን ክብርን ገንዘብካ እዩ እሞ ዘለዓለም ዓለም ኣሜን ድማ በለ። ብድሕሪ እዚ ድማ ኣብ ዙርያኡ ናብ ዝነበሩ ተመለሰ። ዝደሊ ይምጻእ ምሳይ ድማ ይኺድ ድማ በሎም። ቤተሰቡን ደቂ ዓዱን ድማ 347 ተኸተልዎ። ኣብ ልዑል ቦታ ቆይሞም ድማ ንሕና ብግልፂ ክርስቲያን ኢና ኢሎም ድማ ጨርሑ። ሓለቓ ሰራዊት ንጉስ ድማ ሰሚዑ ሓዘነ። ንኣባ ኣክሎግ ድማ ኣሰሮ። ንመኮንን ኣርያኖስ እውን ሃቦ። ንሱ ድማ ንኣማልኽቲ ስገድ በሎ። ኣባ ኣክሎግ ድማ ንናይ ክብሪ በዓል ቤት ጎይታይን ኣምላኸይን ኢየሱስ ክርስቶስ ደኣ እሰግድ እምበር ንርኩሳት ኣማልኽቲሲ ኣይሰግድን እየ በሎ። ኣብቲ ግዜ ኣርያኖስ ተቆጥዐ። ንኣባ ኣክሎግ ድማ ጽኑዕ ስቃይ ድማ ኣሳቀዮ። ናብ እቶን እሳት እውን ኣእተዎ። መልኣኽ እግዚአብሔር ድማ ነቲ እሳት ከም ጠሊ ቁሪ ገበሮ። ቅዱስ ኣክሎግ ድማ ኣብ ማእከል እቶን እሳት ቆመን ጸለየን።
بدحرزي دما مكونن أريانوس ودما نتم 340 سبؤت نعوس نسخاتكم ون نأمالخ تسجدوا بلهم نحناس بزي كان إجابير نرخصات من أمالختي أين سجلن دما بلوا أرأستم بسيفي نخورت ووم دما أزازا قرص ووم دما أخلي سماعة النت دما تقبلوا أبتي جزا دما ود مكونن أريانوس موتا أزي دما حزنة قدوس أبا أكلوك دما نأريانوس أبلع لخا سناي نجر انت جبركو نجزاوير نودخا أحويو نخات السألكا انت لمن كووس انتي تبني بلو أريانوس دما أبلع لي شح أبلع لي 100 وتادرات حلقة جبركا نبعد خاون بعبي كفان وكأي بلو قدوس أكلوك دما أنا نزي أيدلن نجرجن كتساقينن كتقتلنن سجاي دما نبعدك كتسددن محل اللي بلو مكونن دما محل اللو أبتي جزء دما قدوس أكلوك أوغيتاي أملاخين يسوع كريستوس لومي لمناي نخت سمعني نزي موت هزان دما نختتسأو قدوس سمكاون نخمسجن إلمنك علخو كبري مسكانا ناتك أيمو نزل عالم آمين النابلة نابك زيابير لمنا إزي انتبل دما أبلع لي هزان بملكة مسكال بسم آبن ولد المنفس قدوسن معتبة أبتي جزء دما اتهزان تنسأ أحزاب دما نزير يوم بحادق على حو إلوم نحنا بأملاخو نقدس أكلوك نأمن بلو ما كنا دما تقطع كاب كتما وصعي نخوصوهم غير قفيح قدقاد ون نخوخعت اللهم إسات عندهم دما نابو نخأتوهم عززا كابون أبلع لي فتصمو سماعة النتم دما فتصمو بزحم دما 800 نفسي كونا بركتم دما مسانات هالو نزل عالم آمين بدحر زي دما أريانوس نعبا أكلو صنع سخونا سقاي نخسقيو نبعدون نخوصدون أبو رؤسو بسيفي نخور صوون أزازا أبا أكلوك دما نزي السمعة أزي تحقوسا قويمو دما أوغيتاين أملاخين يسوس كريستوس أنا أقل قاليخا أبلعلي هاجرين أبلعلي كلهم أوشت أزنبرو سباتن محرتكا نختجبر المنك اللهو سرحتي أداوم بارخ أنا أشتم ولدهم انسساتاتهم قراوتهم بارخ كاب كل شجر اون أدحنهم أمين عناون كم يدحننا نسجاي اون تسجهابو كل السجاي نبذلو مسيئو نقدس مكان نتسوعه نخحوي نابخا تسأليو كاب حمامو يحوى متحاف قدلي نزصحف زخري نزقبر ناي قربان سرناي ذهب وي عطان وي زيتي وي نزهب نخلهم عب منجست سمايات عصبهم هابهم عصماتم اون عب متحاف يوت صحاف بنصه لبسي سجاي نزقى نزا دما نفسو لبس برهان كدنا لآنخا نعاخا دما كبرن مسكانان يخون نزل عالم آمين أبا أكلوك نزي مسبلة ناي كبري بعل بيت قويتانان أملخنان يسوس كريستوس أو فقري تقل صلمو أو فقري أبوين أو فقر أبوين منفس قدسن عصبخا نخبخا نبكان أب منجستي نخعرفكان نبايخا مزاكو 3 أقليلات ون أدالخلكا حدم انتي دنجلنخا اتو كالاي سلا سقايكا سالساي دما كبري ازي عالم بمنعاكا بزا معلت زيا كاباي اتدليو كل ون منتي سمي سلا زأساقيوخا كقبر الكأية أنا زي هالق دستا كبكأية سراويت ملاقت دما نخل أخوخا كقبرهم إيا أبنا هيوت ما عدي دما مس كلهم قدسان كتحقوسيكا أو حريي أبا أكلوك نعاها إبلك ألغو كلو نبعدها زمالدين رديس تدلن أب شجر انتقانا وي أب حمام ون حازنن انتقانا أنا كدحنايا كل بسمكا نولادو جسمون أنا خبارخو إيام
ንኹሉ ብስምካ መባእ ዝህብን ንስተጸገሙ ክሳዕ ጽዋእ ዝሑልማይ ዝህብን ኣነ ሓጢኣቱ ይቕረ ኢለ ናይ ዘለዓለም ህይወት ከውርሶ እየ። ተኽሊ ተኺሉ ዘርኢ ግራውቱ ዘሪኡ ብስምካ እንተለሚኑኒ ኣነ ክባርኸሉ ፍሬኡ እውን ከብዝሓሉ እየ። ጎይታ ምስ ኣባ ኣክሎግ ምንጋር ምስ ፈጸመ ንስጋኡ ባረኾ ጥዑይ እውን ገበሮ ሰዓሞ እውን ኣባ ኣክሎግ እናረኣዮ ድማ ናብ ሰማያት ዓረገ ሎቱ ስብሃት። ብድሕሪ እዚ ኣባ ኣክሎግ ናብ ወታደር ተመለሰ። ንስተኣዘዝክምዎ ፈጽሙ ድማ በሎም። ወታደራት ግን ገጹ ከም ፀሓይ ኣዝዩ እንዳብርሀ ስለ ዝረኣዩ ኣብ ልዕሊኡ ካብ ዘሎ ዕቤት ግርማ ብርሃን ዝተለዓለ ናብኡ ምቕራብ ፈርሑ። ካብኣቶም ርህራሄ ዝጎደሎን ልበ ደንዳናን ዝኾነ ሓደ ሰብ ኢዱ ዘርጊሑ ክሳዱ ብሰይፊ ይወቕዖ። በዛ መዓልቲ ድማ ተማእትነቱ ፈጸመ። ንነብሱ ድማ መላእኽቲ ተቐበልዋ። ኣብ ቅድሚኣ እናዘመሩ ድማ ናብ ሰማያት ኣዕረግዋ። እቶም ወታደር ግን ንስጋ ኣባ ኣክሎግ ኣብ ጫፍ ባሕሪ ሓዲጎም መርከብ ተሳፈሩ። ናብ ዓዶም ድማ ተመለሱ። ኣብኡ ድማ መናእሰይ ነበሩ። ንህዝቢ ድማ ብዛዕባ ናይ ኣባ ኣክሎግ ብሰማዕትነት ምሟት ነገርዎም። ህዝቢ ድማ ሰሚዖም ምስ ካህናት ተኣከቡ። ከይዶም ድማ ኣልዒሎም ብኽብሪ ገነዝዎ። ፀይሮም ድማ ናብ ውሽጢ ዓዲ ኣብጽሕዎ። ኣብ ሰናይ ቦታ እውን ኣቐመጥዎ። ካብኡ ድማ ዓበይቲ ተኣምራትን መንክራትን ተገለጹ። ንእግዚኣብሔር ኣምላኽና ምስጋና ይኹን። ንዓና እውን ብጸሎት እዚ ሰማዕት ኣባ ኣክሎግ ይምሓረና። በረከቱ እውን ምሳና ተሃሉ ንዘለዓለም ዓለም ኣሜን። ሰላም እብል ለኣክሎግ ሰማዕት ዝሃገረ እልፈንት ኣብ መሰምዕዎ ቀሲስ ኤጲስቆጶሳት ይደልዎ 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 ክህነት እምሃበ ልዑል ተሰምዓ ዘይብላ ቃላት ይብል። ከምኡውን ቅዱስ ዮሃንስ ጻድቅ በዛ መዓልቲ እዚኣ ናይ ቅዱስ ካህኑ ሰማዕት መዘከርታኡ እዩ። ናይ ቅዱስ ዮሃንስ ጻድቅ ሓጺር እውን ወንጌል ዘወርቅ ኣብ ሃገረ ሮሜ ቅዳሴ ቤተ ክርስቲያኑ ፍልሰተ ስጋኡን እዩ። በረከቶም ድማ ምሳና ተሃሉ ንእግዚኣብሔር ኣምላኽና ምስጋና ይኹን ነው ኣሜን። ሰላም እብል ለፍልሰተ አጽሙ ባህርየ ወቅዳሴ ቤቱ ዘኮነ በሃገረ ሮሜ አባይ ወንጌል ዘወርቅ ዮሐንስ ሁሪ ወብህኑ ሰማዕት እጉሰ መከራ ወስቃይ ርስሃትየ ይጽቡ በማይ ሰላም ለዮሐንስ ዘወንጌለ ወርቅ ንዋዩ ዘአግበረለቱ አብሁ እምንእበዩ ወበተጋድሎ ወማሰነ ወተወለጠ ራእዩ እስከ ስእኑ ጠይቆ ተገጹ ቺያሁ ዘርእዩ ወእስከ ሰአልዎ ያሁድ እምብዙሃ ስቃዩ። ከምኡውን ቅዱስ መርምህናም ሰማዕት ይቕሬታ በዛ መዓልቲ እዚኣ ናይ ኣባኖ ኣባ ሰልዋኖስን አብድዩን መዘከርታኦም እዩ። ቅዳሴ ቤተ ክርስቲያን ቅዱስ መርምህናም ሰማዕትን ተኣምራቱ ዝተገልጸሉ እውን እዩ። በረከቶም ድማ ምሳና ተሃሉ ንእግዚኣብሔር ኣምላኽና ምስጋና ይኹን ኣሜን። ሰላም ለአብድ ይውሃልዩ አበው እለሞኡ መስገርተ ሰይጣን ምስለ ጸብኡ እምሃከተ ትውልድ ድህረ እለ ይመጽኡ እንዘ ይዘብጥ እንግዳሁ ወእንዘ አንብኦ ይክኡ ዓመታተ ገድሉ ፈጸመ 67 ሰላም እብል እንዘ አሃሊ መዝሙረ ዘአክሎግ ማህበረ ሰበ መንክሮ ነጽሩ ወተአምሩ ዘገብረ እንዘ ይተልውዎ እንበለይት መየጡ ድህረ እለ በእሳት ፈጸሙ ወበሰይፍ በድረ። ንእግዚኣብሔር ኣምላኽና ምስጋና ይኹን። ንዕና እውን ብጸሎት እዞም ኩሎም ቅዱሳና ይምሓረና
ንዘለዓለም ዓለም አሜን። ዕለት 20 ጥሪ ዝኽበሩ ቅዱሳን በዓላት ቅዱስ አክሎግ፣ ቀሲስ ሰማዕት፣ ጻድቅ፣ ቀሺ፣ ካህን፣ ቅዱስ መርምህናም ሰማዕት ቅዳሴ ቤቱ፣ ቅዱስ ዮሐንስ ወንጌል ዘወርቅ ቅዳሴ ቤቱ፣ አባ አብድዩ ጻድቅ፣ ቅዱስ ብህኑ ሰማዕት፣ ቅዱስ አብረኮሮስ ሐዋርያ፣ ናይ ወንጌላዊ ቅዱስ ዮሐንስ ወዲ መዝሙር ዝኾነ አባ ኖህ። ወርሓዊ በዓላት ድማ ቅዱስ ዮሐንስ ሓፂር፣ ቅዱስ ቴዎድሮስ ሊቀ ሰራዊት፣ ቅዱስ አሞንየም፣ ቅዱስ ካሌብ ንጉሰ ኢትዮጵያ፣ ቅድስቲ ሳድዥ የዋሂት። በረኸት ኩሎም ቅዱሳና ምስ ኩላትና ይውዓን። ዝወደቀ ዝነጠበ ካብ ዜማ ካብ ቃል ዝወደቅዎ ኩሉ በአፈ ቅዱሳን ትጓል መላእክት ይተአርመለይ። አሜን አሜን ወአሜን ወለ ኩሎም መላእክት ሰማይ ካብ ፍቅሪ ቅዱሳን አይፍለየና። አሜን ለይኩን። አቡነ ዘበሰማያት ይትቀደስ ስምከ ትምጻእ መንግስትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአበሰ ለነ ኢታብአነ እግዚኦ ይስተመንሱት አላድነነ ወባልሃነ ኩሉ ኩይስ መዚያከ ይእቲ መንግስት ኃይል ወስብሐት ለዓለመ ዓለም አሜን። በሰላም ቅዱስ ገብርኤል መልአክ ኦግዝእቲ ማርያም ሰላም ለቺ ብሩክቲ አንቲ እማንስት ወብሩክ ፍሬ ከርሥኪ ተፈሥሒ ጦ ማርያም ተጸጋም ተወዳሴ ምልዕተ ሞገስ ምልዕተ ኩሉ እግዚአብሔር ምስሌኪ ሰአሊ ወጸልይ ምህረተ በእንቲአነ ምህረተ ኩሉ ዓለም ሀበ ፍቅር ወልድሽ ኢየሱስ ክርስቶስ ከመ ይስረለነ ኃጣውኢነ ተማኅፀነ ተማኅፀነ መክዳንቺ ወላዲተ አምላክ አሜን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን ለይኩን።